ሰላም ሰላም ኣሕዋት፣ እንኳዕ ደሓን መጻኹም ናብዚ ናተይ ቻነል። ምሳኹም ዘለኹ ቤት ሓፍትኹም እየ። ሎማዓንቲ እምበኣር ኣዝያ ትጠቕመናን ትሕግዘናን ትኸውን እያ ትብል ሓንቲ ቪድዮ ሒዘልኩም መፅየ ኣለኹ። ንሳ ኸዓ እንታይ እያ? ብዛዕባ ናይ ሮዝ ዋተር ማለት እዩ፣ ናይ ጽገሬዳ ዕምባባ እንታይ ጥቕምታት ኣለዎን ከመይ ጌርና ኣብ ገዛ ቅልል ብዝበለ ባዕልና ኣዳሊና ንጥቀመሉን ትብል እያ። እምበኣር ናብቲ ጥቕምታቱ ከብለኩም። እምበኣር ጥቕምታቱ ከምቲ ኩላትና ንፈልጦ ናይ ጽገሬዳ ዕምባባ ካብ ቀደም ካብ ጥንቲ ኣትሒዙ ማለት እዩ ናይ ገጽ ትሪትመንት ወይ ድማ ናይ ገጽ ከም መድሃኒት ወይ ቶነር ከም ናይ ገጽ ክጥቀመሉ ህዝቢ ዓለምና ነይሩ። ሕጂ እንታይ እቲ ጥቕምታቱ ኸዓ ብምንታይ እዩ እምበኣር ሮዝ ዋተር ኣዝዩ ብዙሕ ዝኾነ ኣንቲኦክሲደንት ወይ ድማ ኣንቲ ኢንፍላማቶሪ ዝበሃል ፕሮፐርቲስ ኣለዎ። ስለዚ ኸዓ ነቲ ናትና ናይ ገጽና ምጭምዳድ ወይ ድማ ምእሳር፣ ጽቡቕ ስምዒት ዘይብሉ ናይ ምትሕሓዝ ናይ ገጽና ማለት እዩ፣ ከም ዝዝርጋሕን ፍሬሽ ከም ዝኸውንን ናይ ቆርበትና ይገብሮ ማለት እዩ። ብተወሳኺ እውን ቀንዲ ቀንዲ ነቶም ገጾም ኣብ ፀሓይ ምስ ወፁ ድዮም ወይ ድማ ኣብ ጥቓ ሓዊ ምስ ቀረቡ ገጾም ዝቕይሕ ማለት እዩ፣ ወይ ቆርበቶም ኣዝዩ ሰንሰቲቭ ዝኾነ ዓይነት ሰብ ድማ ነቲ ቅይሒ ናይ ገጽና ከምዚ ናይ ምቅጻል ስምዒት ዘለዎ ከም ዝሃድእ ይገብረልና ማለት እዩ። ካብኡ ሓሊፉ እውን በቲ ብዝሒ ኣንቲ ኢንፍላማቶሪን ኣንቲኦክሲደንትን ብምዃኑ ከዓ ኣብ ገጽና ዝኾነ ይኹን ኢንፌክሽን ንኸየጋጥመና እንድሕር እሱ ንጥቀም ኮይና ይከላኸለልና ማለት እዩ። ኣንቲባክቴርያ እውን ስለ ዝኾነ ዝተፈላለዩ ዓይነት ባክቴርያ ኣብ ገጽና ዘለዉ ከም ዝሞቱ ይገብሮም ይቀትሎም ማለት እዩ። ተወሳኺ ኣዝዩ ብሉጽ ዝኾነ ናቱ ፕሮፐርቲ ድማ ብዝኾነ ይኹን ምኽንያት ፍጸጋ ወይ ብገጽ ምትንኻፍ፣ ናይ ምትንኻፍ ነገር ምስ ነልትዖ ወይ ገለ ኣብ ገጽና ብዝተፈላለየ ምኽንያታት ዝኾነ ይኹን ቁስሊ ምስ ዝፍጠር እንድሕር ደኣ እዚ ማይ እዚ ንጥቀመሉ ኮይና ነቲ ቁስሊ ወፂኡ ዝፀንሐ ማለት እዩ ቀልጢፉ ከም ዝነቅጽ ይገብሮ ማለት እዩ። ስለዚ ድማ ኣዝዩ ብዙሕ ዝኾነ ጥቕምታት ኣለዎ። ኩሉ ግዜ ብዝተፈላለየ በዚ ኩሉ እዚ ናቱ ጥቕሚ ማለት እዩ ንገጽና እምበኣር ፍሬሽ ንክኸውን ናይ ንእሽተይ ገጽ ክህልዎ ማለት ዕድሜኻ ጥራሕ ዋላ ዘይኮነ ዓቢ ገጽና እንድሕር ዘይንከናኸኖ ኮይና ነብስና ቆርበትና ልክዕ ከምቲ ካልእ ኣካላትና እንድሕር ዘይንከናኸኖ ኮይና ብንኣሽቱ እናሃለና ማለት እዩ ናይ ገጽና ናይ ቆርበትና እርጋን ክመጽእ ይኽእል። ካብኡ ዝገደደ እውን ናይ ቆርበት ካንሰር እውን ከጋጥመና ይኽእል እዩ ማለት እዩ። ስለዚ ከዓ ክንከናኸኖ ኣለና። ብፍላይ ከዓ ነቲ ኣብ ገጽና ይኹን ወይ ኣብ ቆርበትና ማለት እዩ እንድሕር ከምዚ ምጭምዳድ የምጽእ እዩ፣ ከምዚ ላይን ዝመስል የምጽእ፣ ንዕኡ ከዓ ይከላኸለልና ማለት እዩ እዚ ናይ ሮዝ ዋተር። ኩሉ ግዜ ሰብ ኖርማል ኣብ መዓልቲ ክልተ ሰለስተ ግዜ ገጽካ ምስ ተሓጸብካዮ ብድሕሪኡ ወይ ስፕሬይ ጌርካ ትነፍሓሉ ወይ ድማ ዝኾነ ኮተን ጌርካ ማለት እዩ ትደርዞ ማለት እዩ። ኩሉ ሰብ እዩ ዝጥቀመሉ። ቀላል ከመይ ጌርና ኣብ ገዛ ንሰርሓ ሒዘልኩም ክመጽእ እየ። ናብኣ ከብለኩም ሕጂ። ሕራይ እምበኣር ኣሕዋት፣ ሕጂ እቲ ናትና ዕምባባ ቀሪበ ኣለኹ ከምዚ ማለት እዩ። ሕጂ ነዘን ድርቕ ድርቕ ኢለን ክነቕጻ ቀሪበን ዘለዋ እየ ክጥቀመለን። ኣብዚኣ ከዓ ድስቲ ማይ ቀሪበ ኣለኹ። ነተን ዕምባባ እንዳውፃኹ ኣብኣ ከውፅአን እየ ማለት እዩ ከምዚ ገይረ። ከምዚ ምስ ነቐፀ ክንሪኦ ምስ ቀነና ማለት እዩ። ንቐፅ ምስ በለ ካብ እንጉሕፎ ከምዚ ጌርና ኩሉ ግዜ እቲ ሮዝ ዋተር ንጥቀመሉ ማለት እዩ። ስለዚ ክልተ ውፅኢት ኣለዎ ማለት እዩ። ኣይንጉሕፎን ኣለና በቲ ሓደ፣ በቲ ከዓ ንገፅና ፀቢቑ ይጠቕመና ማለት እዩ። ከምዚኣ እንዳገበርኩ ኩለን ከውፅአኒ። እዚ ጥሉል ዝሓድሽ ዘሎ ግን ኣይ ከምኡ ኢሉ ክቕኒ መታን ጌና እውን ኣብዚ ዝወፅእ ስለ ዘለዎ ኣይትንክፎኒ። ካልእ መዓልቲ ክገብረሉ እየ ማለት እዩ። ጥራሕ ኣብዚ ንህለዋ እዘን ኣቐዲመን ክነቕፃ ደልየን ዘለዋ ከምዚ ዓይነት ዝመስላ ንዐአን ኣውፅኤ ነተ ኣብዚ ማይ ክገብረን ማለት እዩ። እምበኣር ሕጂ ረኣይዎ ከምዚ ገይረ ብምሉኡ ኣውፅኤዮ ኣለኹ ማለት እዩ። ማይ ቁሩብ ከም ዓቐንና ኣዝሕል ኣቢልና ማለት እዩ። በታ ዝተሓተት ቁፅሪ ናይ ጋዝ ናትና ን30 ደቂቕ ዝኸውን ክሳብ ጦቕ ኢሉ ድፈልሕ ክንገብሮ ኢና ማለት እዩ። ሕጂ እታ ናተይ ጋዝ ክውልዓ እየ። ክንገብሮ ኣለና። ሕጂ ኣብ ጋዘይ ክስኽትታ እየ። ድሕሪ ፍርቂ ሰዓት ሽዑኡ ከመይ ከም ዝኸውን ብሓንሳብ ክንሪኦ ኢና። ኣብኣ ከለኹ ግን፣ ኣነ ሕጂ ቆርበተይ ቅብኣት ስለ ዘለዎ፣ ዝኾነ ካልእ ዘይቲ ኣይተጠቀምኩን። እንድሕር ንደሊ ኮይና ግን፣ ወይ ኦሊቭ ኦይል ወይ ድማ ኮኮናት ኦይል፣ ንሕና ንፈትዎ ዓይነት ዘይቲ ቅብኣት ኣብ ገጽና ንጥቀመሉ ማለት እዩ። ኣብኡ ምስኡ ክንገብረሉ ንኽእል ኢና። ንዝያዳ ጽቡቕ ንክኾነልና እንድሕር ንደሊ ኮይና ከዓ፣ ቪታሚን ኢ ማለት እዩ። ከምዚ ሓንቲ ኣፍሲስና ኣብኣ ክንገብር ንኽእል ኢና። ኣነ ግን ንሎማዓንቲ ኣይገብረሉን እየ። እዚኣ ጥራሕ ኣብኣ ከለኹ ከብስላ። ከምኣ ጌርኩም ከዓ ክትጥቀሙ ትኽእሉ ኢኹም። ሰላም፣ ከመይ ጸኒሕኩም ኣሕዋት? ሕጂ እምበኣር ረኣይዎ፣ ከምዚ ገይሩ ድሕሪ ፍርቂ ሰዓት ዝኸውን፣ ቀስ ኢሉ በሲሉ ፈሊሑ ኣሎ እቲ ናትና ናይ ጽጌረዳ ማለት እዩ ማይ። ሕጂ ኣብ ዝኾነ መገምጠሊ ከምዚ ዝመስል መገምጠሊ ኣምፂአ ኣለኹ። ኣብ ከምዚ ክግምጥሎ እየ። እምበኣር ሕጂ ዝኾነ መስቆቕ ኣምፂአ ማለት እዩ። ኣብዚ ቀስ ኣቢለ ኩለን ከውፅአን እየ እተን ማይ። ከምዚ ጌርና ነዚ እንዳፀቐጥና ማይ ስለ ዘውፅእ ኩሉ እቲ ማይ ክሳብ ዝፀፍፍ ከምዚ ጌርና ብምሉኡ ነፅፍፎ ማለት እዩ። ከምዚኣ ገይረ ፅፊፈ ምስ ወዳእኹ ሕጂ ናብ ናቱ መቐመጢ ዝቐረብናዮ ማለት እዩ፣ ናብ ከምኡ ክግምጥሎ እየ። ከምዚኣ ገይረ መሊአ ኣለኹ እዚኣ። ሕጂ በቃ እዚኣ ገጽና ኣጽሪና ሓጺብና ምስ ወዳእና ማለት እዩ። ስፕሬይ እንድሕር ዝኸውን ኮይኑ ጽቡቕ ስፕሬይ ንገብረሉ፣ ተዘይኮይኑ ግን ከምዚ ኣብ ጡጥ ጌርና፣ ከምዚ ጌርና፣ ከምዚ ጌርና ኣብ ገጽና ንፍሕፍሖ ማለት እዩ። ከምዚ ጌርና ንኩሉ ድርዝ ድርዝ ነብሎ ከም ቶነር። ኣዝዩ ጠቓሚ እዩ ንገጽና ማለት እዩ። ማስክታት ገለ ከማን ክንሰርሓሉ ንኽእል ኢና። ቅድሚ ሕጂ ኣዝየን ብሉጻት ዝኾነ ኣንቲ ኤጂንግ ማስክ ኢለ ቪድዮ ውሪደ ነይረ። ብሮዝ ዋተር ዝስርሓ ማስክታት ኣለዋ ኣብኡ። ኣብኡ ኣቲኹም ክትርእይዎን ትኽእሉ ኢኹም። ኣዝዩ ንገጽና ዝጠቕመና ዓይነት። እምበኣር ኣሕዋት፣ ከምቲ ዝረኣኹናዮ እዩ ኣሰራርሓ ናይ ሮዝ ዋተር ማለት እዩ። ኣዝዩ ቀሊል እዩ። ኣብ ገዛ ከመይ ጌርና ከም ነዳልዎ ርኢኹም ኣለኹም። እንድሕር ደኣ ፈቲኽና ኮንክን ወይ ፈቲኹማ ኮንኩም፣ ንኻልኦት ኣሕዋትና እንድሕር ትጠቅም እያ ትብልዋ ኮንኩም፣ ሼር ብምግባር ኣላልይዎን ኢኹም። ንዓይ እውን ሳብስክራይብ፣ ላይክ፣ ሼር፣ ኮመንት ብምግባር ናይዛ ቻነል ስድራ ቤት ክትኮኑ ይሕግዘኩም። ምኽንያቱ ሳብስክራይብ፣ ላይክ፣ ሼር እንድሕር ጌርኩም እታ ቻነል እውን ብኸምኡ ስለ ትዓቢ፣ ስለዚ ኩሉ ግዜ ካልእ ነገራት ሒዘ ክመጽእ እውን ስለ ዘተባብዓኒ ማለት እዩ። ደገፍኩም ኣይፈለየኒ። ብኻልእ ቪድዮ ክሳብ ንራኸብ ሰሰናዩ ንዓኹም። ብሩኽ ቅነ። ቻው።